ፈንቅል ኤሪ ሚዲያ سلام تغطاتلتي مدبات فنقل إيري ميديا كما يتحضروا نلوم سولوس إسران حدن تقم تزبولكو بقدام يتحس مدبات قريبا لخو نمكة تالكم بخبر عدم سنة مكة تال كبرى تغطاتلتي باتي قدام ينريا قداس زعبامس إنفلم نيسرو قديات وتاقبتن منقستنا يتحقرن تمال أماسيو ناب سرعت بالتقنان إثيوبيان كبير متنقطع يحلفهم يركبلو تمالي أبقبتي لعلي شوعات هقرات جد تساتفو حدو على تخايد نيرو أبتو علاقة نجتا وحسنت ما يتكيح بحر زملكتيو اتا أخيواتات تخايد نيرو نيسرو قدات وتاقبتي أما يتكيح بحري بتحيد زلون هقرات انت زي كوينن أما يتكيح بحري بتحيد زي بلنن مسؤو زي الداو وهقرات بزعبات ما يتنجتا وحسنتون كزاربا أب تحت زقونة يكون كنتات تقبلنت كم زي بلو بمقلات أمايات كيح بحري بتحت زي بلن هقرات نت مايات زملكة جغربو زتفلاليت ألباتن زرباتاتن أب تحت زقونة يكون كنتات تقبلنت يبلن كبل نابي تيبيان سرعات بلتقنان تعلمة كبيد متن قطاتات يحلي في ركب منقس قبتي نجي سرعات بلتقنا زي كايدو زل عبدان بحرن أفتق بحرن زملكات بترقاقام قوان بنوت أرقالات بخمس عينت مجلسيتاتن أبزت فلالي أجات أميتاتن مرجزيتاتو أنتصير نيرو إجت مالي زحلفو ملختاتك نسرعات بالتجنات الكف انت دايلو قبل عليو سجمتات كوسد مخنو عبيت ملختات يحلفو يركبالو زعبدن زتتقللن سرعات بالتجنا نودب عسبن أفدق بحرن كبل كيناتن وراراتن ككايدي كابجبل لعل كل التعمتات أوتيرو أبايتا جنساب حجي سدرن سجمتن كخير ايكالن انت ام محبراوي مراقبيتات وقع تبع حسب سلطان سرعات بالتقنان مراقبيتات نايت هاجرن كفكرن كعبدون نعزو مالنا نزز قبر زله تقول العبداني نيسرو قدات وتاقبتي امايات كيح بحري بتحت زي بلن هاجرات بزعبات مايات زملكت زغربوت قلباتن زرباتاتن اب تحت الزخوانة يكون كنتات تقبالنت يبلن كبل كبيد متن قطان ملختن يحلفو زركب كبرى تغطاتلتي نابتي كالاين ريا قداس زعبامس انسجر مسمراي ديبلوماسي هاجرنا ايرترا زتت حازو قينو امباسادور تركي اب ايرترا تمالي مسب سلطان منغستي ايرترا ركباتن زرباتن اكايدو يركبالو اتت مال زت خايده ركباتن زرباتن مسمنسري نبدن اندسترن نصر الدين محمد صالح كمون امباسادور ستيفانوس هافت مريم مسكلت يمسب سلطان اب زت خايده عمق زبلزتن ركباتن أب مونغ إيرتران تركن نزلو حونتاون دبلوماسيون زمدناتات نابكال درجاتات نمعبايو كمون تركي أب إيرترا بدعبا كتوفرو لتقل منقدتاتن زلو عدلاتن زملكتنيوم زاتا كم زكايرو كاوشت هاجر حابريتا تزرقحو زركب زلو أبزحج اوان هاجرنا إيرترا نتتكايد زلا مدباتن تأتن لمعاتن معبالن زملكت مزتفلالي هاجراتن مشاركت أكلاتن ود زخنا سمومعات النفرمتن الناكيدتنا تركب زلا ازت مالي مس امباسادور تركي اب ايرترا تخايدو زركب زلو ركباتن زرباتن تركي اب ايرترا توفرلو بايتان عدلاتن نمتتاحيو از زربات تخايدو زركب هاجرنا ايرترا امراي دبلوماسي عبيت سقمتات ناسقمت نقدميت ناقسقست تركب الله كبرات غداتلتي نابتال ساين ريا قداس زعبامس انساقر تحاي سرعات بالتقنا تعربو الله أبزل أوان سبسلطان نايت هاجر كابت هاجر كهدمون أو تهجرات مقان مس منقس نايت هاجر كسر حجنحو سبسلطاناتن دبلوماسياتاتن أبتن زلوون هاجرات عقوان نحاتتو يركب الله أبزحج أوان سرعات بالتقنا نلعل 700 مريت إثيوبيا كم محادرو أيكالنيو نسوس لزقوني حزب إثيوبيا أبت منقس زنبرو امنتن تقبالنتن ملو بملو تافي زركب معاسز تراي لعلوت وتهدراوين ازستي ناي سرعات بالتقنا بفلايكا تولتي كل الامحرا كام كل خالناي تهاجرن مسارعون بموتا مسفانو تزنبيروم انتار سرعات بالتقنان فدرال سراويت ناي تهاجرن ابز قبر بينات بزلع على غزري انا تساتفون انا تزنبرون يركب لو اب امريكا سلست امباسادرات ناي سرعات بالتقنا
ዕቑባ ሓቲቶም ይርከብለው እዚ ኸ ስርዓት ብልጽግና ክሳብ ክንደይ ኣብ ናይ መወዳእታ ደረጃ በፂሑ ይርከብ ከም ዘሎ ህያው ኣብነታትን ምስክርነትን ኮይኑ ይርከብ። እታ ቀዳሚት ኣምባሳደር ናይ ኢትዮጵያ ኣብ ሕቡራት መንግስታት ኣሜሪካ ዕቑባ ሓቲታ ትርከብ ዘላ ኣስቴር ማሞ ዝተባሃለት ኮይና ቅድሚ ሕጂ ምክትል ቀዳማይ ሚኒስተር ናይቲ ሃገርን ከምኡውን ኣምባሳደር ኢትዮጵያ ኣብ ሕቡራት መንግስታት ኣሜሪካ ዝነበረት እያ። እቲ ካልኣይ ኣምባሳደር ዓብደልዓዚዝ መሐመድ ዝተባሃለ ኮይኑ ኣምባሳደር ኢትዮጵያ ኣብ ጅቡቲ ዝነበረ እዩ። እቲ ሳልሳይ ኣምባሳደር እናቱ ብላታ ኣምባሳደር ኢትዮጵያ ኣብ ቤልጅየም ዝነበረ ኮይኑ ሰለስቲኦም ብሓባር ኣብዚ ሕጂ እዋን ኣብ ሕቡራት መንግስታት ኣሜሪካ ዕቑባ ሓቲቶም ድሮ መልሲ እናተጸበዩ ይርከብለው። እዚ ኸኣ ነቲ ዝዓበደን ዝተጸለለን ስርዓት ብልጽግና ተስፋ ዘቑረጽ ኩነታት እዩ። ሰለስተ ላዕለዎት ሰበስልጣንን ኣምባሳደራትን ብከምዚ ዓይነት መንገዲ ዕቑባ ክሓቱ ካብ ምርኣይ ዝሓፍር ኩነታት ንብልጽግና የለን። ካልኦት ሰበስልጣን ናይቲ ሃገር እውን ኣብ ኬንያን ካልኦት ጎረባብቲ ሃገራትን ዕቑባ እናሓተቱ ይርከብለው። ሰበስልጣን ስርዓት ብልጽግና ቤተሰቦም ብቦሌ ኤርፖርት ቢሎም ከየውጡ ስርዓት ብልጽግናን ኣካላት ጸጥታውን ሓያል ምክትታል የካይዱ ከም ዘለውን ምዝ ጉዳይ ተታሒዙ ካብ ኢትዮጵያን ኣዲስ አበባን ሓበሬታታት እናወፀ ይርከብ። ስርዓት ብልጽግና ሙሉእ ብሙሉእ ተጠላቂው ፋዕፋዕና ምባል ኩነታት ወዲቑ ይርከብ። ከምዚኦም ዓይነት ሰበስልጣን ወተሃደራውያን ኣዘዝቲ ነቲ ስርዓትን መንግስትን ክገድፍዎ ካብ ጀመሩ ዕምሪ እዚ ስርዓት እናሓፀረ ምኻዱ ዘመልክት ኣብነታት እዩ። ክቡራት ተኸታተልቲ ናብቲ ራብዓይ ናይ መወዳእታ ንሪኢ ዛዕባ ምስ እንሰገር መንግስቲ ከም መንግስቲ ሰበስልጣን ከም ሰበስልጣን ምሁራት ኢና ባህልቲ ኩሎም ብሓባር እንተተጸሊሎምን እንተዓቢዶምን ኣብ ሓንቲ ሃገር ዝፍጠር ነውፅን ዕግርግርን መወዳድርቲ ዝበሃል ይብሎን። እዚ ኣብ ኢትዮጵያ ንዕዘቦን ንከታተሎን ዘለና ኩነታት መርኣያናቱ ኮይኑ እዩ ዝርከብ። ናይ ስርዓት ብልጽግና ምሁራት ኢና ባህልቲ ሰበስልጣናት ነቲ ጽንጽዋያዊ ታሪኽ ናይቲ ሃገር 3,000 ዓመት ዶ ካልእ እናበሉ ንኣዛና ዘደንቆርዎን ዘሰልቸዎን ንሳቶምን ነቲ ናይ 3,000 ዓመት ዝብልዎ ጽንጽዋያዊ ታሪኽ ምድጋም ሰልችዎም ሕጂ ብሓደሽቲ ድራማታትን ጽንጽዋያትን ተቐላቂሎም ይርከብለው። ሓደ ምሁር ባህሊ ኢትዮጵያዊ ኣብዚ ቅንያት ዝተዛረቡ ዘረባታት ንዓና ንኤርትራውያን ጥራይ ዘይኮነስ ንኢትዮጵያውያንን ኣገሪምዎም ይርከባሎ። እዚ መሕፈሪ ዘይብሉ ሰብኣይ ኣዳም ኢትዮጵያዊ ነይሩ ክብል እዩ ክዛረብ ስማ። እዚ ዘቕርቦ ዘሎ ከምዚ ዓይነት ጽንጽዋያትን ስነሞገትን ኢትዮጵያ ብታሪኽ ባሕርን ኣፍ ደገ ባሕርን ይብፅሓን ምባል ዝቐረበ ምዃኑ ከዓ ሓደ ካብቲ ዘገርምን ዘስሐቕን ናይዚ ሰብኣዩ። እዛ ቪድዮ ንከታተላ ፍሽኽ ንበል ዕብዳን ናይዞም ሰባት ኣብ ከመይ ደረጃ በፂሒኻ ክንምልከት ኢና። ሀገር ላይ መሆናገነት የተረጋገጠ ነው እና ስለዚህ ቀጥሎም ደግሞ መጽሐፈ አዳም የሚባል አዳም ከይውልን አዳም በመጀመሪያ ነገር የተፈጠረው እዚሁ ኢትዮጵያ ውስጥ ነው። ገና ከአፈርም ቢሆን የተበጀው እንዴት ብትል መጽሐፈ ሄኖክ ላይ ኤልዳ በተባለ ቦታ ላይ ፈጠረው እግዚአብሔር ይላል አዳምን። ጎጃም ውስጥ ዳሞት ዙሪያ ኖህማ ብዙ ነው ማስረጃው እዚህ እንደኖረ ደግሞ ኖህ ከእንትን ስር ተቀብሯል ነው የሚባለው ከዚህ እና አፄ ፋሲል ካሰሩት ቤተ መንግስት ከዛ ስር ጥንት ብዙ ሚስጥራዊ ነገር ነበርና እዛ ነው የተቀበረው ነው ተብሎ ይታሰባል። እኛ ኢትዮጵያውያን በተለይ እሱ እዚህ 3 ዓመት ስለኖረ ኢትዮጵያ ውስጥ ኢየሱስ ክርስቶስ ስለቀደሳት ማርያም ደግሞ እቺን ሀገር በጣም ስለወደደች እባክህ ልጄ እኔ ከዚህ መሄድ እንኳን አልፈልግም ብትለው ኮንዲ ኮርደርቻት 10,000 አርጌ 10,000 ሰጥቼሻለሁ ባርካት ቀድሻት ብሎ የሱ የሰጣት ሀገር ልዩ ሀገር ነን እኛ። አንደኛ አዳምና ሔዋንም እዚህ ከተፈጠሩ ኢየሱስ እዚህ መጥቶ ከኖረ ማርያም ብዙ ጊዜ ተመላልሳለች። ጣና ቂርቆስ ላይ እሷ ቅዱስ ዮሴፍና ኢየሱስ ክርስቶስ 5 ወር ተኩል ኖረዋል። መዝገቡ ላይ አለ ሄጄ አይቼዋለሁ። እና ይሄ ሁሉ ነገር ያለበት ታቦቱ ያለበት 10 ትእዛዝ የተሰጠው ለሰው ልጅ ይሄ ሁሉ ልዩ ሀገር እኮ ያደርገናል። ክቡራት ተኸታተልቲ ከምዚ ኣብዚ ቪድዮ ክንከታተሎን ክንዕዘቦን ዝፀናሕና ፀላለን ዕብዳንን ናይዞም ሰባት ክሳብ ኣብ ከምዚ ዓይነት ደረጃታት በፂሒ ዝርከብ ድሌቶም ጥንፅዋ የምፁ ድሌቶም ፈጠራ የምፁ እቲ ኩንነት ሓደን ዘይቅየርን እዩ። ኢትዮጵያ ዕፁውቲ ሃገር እያ ንዘለኣለም ከዓ ዕፁውቲ ኮይና ክትነብር ዝሓለፉን ዘለውን ስርዓታት ኢትዮጵያ ከምዚ ዓይነት ጥንፅዋያት ኩናትን ወራራትን ፈኸራን ዳንኬራን ኣካይዶም
ኣባይታ ክሳብ ሕጂ ዝቀየርዎ ወላ ሓንቲ ኩንነት የለን እዚ ዝዓበደ ስርዓት ብልጽግና ምስ ከምዚኦም ዓይነት ጽሉላትን ዕውዳትን ኮራኩርን ኣኽላባትን ዝጠፍኣሉ እዋንን ሰዓትን ርሓቕ ኣይኮነን ኣብ ኢትዮጵያ ግን ሓደ ሕማም ተኸሲቱ ይረከባሉ እዚ ሕማም ከዓ ናይ ቀትሪ ሕልሚ እዩ ዘዝመፀ በዓል ስልጣን ወተሃደራዊ ኣዛዚ ከምዚኦም ዓይነት ምሁራት ኢና ባህልቲ ደናቆር ከምዚ ኢሎም ክዛረቡ ካብ ጀመሩ መንግስቲ ከም መንግስቲ ሰብ ስልጣን ከም ሰብ ስልጣን ኣብ ክወጥዎ ዘይክእሉ ዓዘቕቲ ናይ ቀትሪ ሕልሚኦም ሰጢሞም ዝርከቦ ኩሉ ግዜ ከዓ ናይ ቀትሪ ሕልሚ ናብ ገደል ሒዝካ ክጠፍእ እንተዘይኮይኑ ኣብ ባይታ ወላ ሓንቲ ፍረ ዘምጻልካ ኣይኮነን እዚ ናይ ስርዓት ብልጽግና ሕማም ለኻኺሞ ክጠፍእ ድሮ ባይታ ንዕዘብ ኣለና እቲ ብሕጂ ዝመጽእ ካልእ ጥፍኣት እውን ነቲ ዘሎ ስርዓት ፀራሪጉ ዝጠፍእ ጥራይ ክኸውን ክቡራት ተኸታተልቲ ፈንቅል ኤሪ ሜድያ ንሎማ ኣዳልየ ዝነበርኩ እዋናውን ኣገደስትን 4 ዜናታት እዚ ክትከታተሉ ፀናሕኩም እዩ ዝመስል ነይሩ ኣብ ናይ ምሸት ብካልእ መደባት ክሳብ ንራኸብ ሰላም ወሰናይ ኣብ ዘለኹሞ ብሩኽ መዓልቲ ደቅሬ ፈንቅል ኤሪ ሜድያ